ደሪፈን ትም ኢለን ቅጭ ደምፃልካ ኣብ ቲክቶክ ዝውዕላ ደረፍቲ ኣይፈቱን እያ ነው። ሕጂ እዚ ኣብቲ ሳይት ዘሎ እቲ ቀታሊ ኮይኑ ወንትድ ኮይኑ ዘሎ እዚ እዩ። ዕብያ ዕብያ። የዕብያ። ኣታ ስዋ ሰበረ ሰቲና ዶ ክንጎስዕ? ጣይታ ሰበረ ሰቲና ዶ ክንጎስዕ? ኣንቱም መራጉዝ፣ ካብ መንኩብኩም ኣእጋርኩም ድስዕስዕ። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽአ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራነይና ድስስዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ነዚ ቻናል ክቡራት ተዓዘብቲ እስከ ንኸድ ናብቶም ቪድዮታት። ሰላማት ሰላማት፣ ዘሮም ደሓን ዲኻ? ከመይ ኣለኻ? ኣይሰማዕካንን ዲኻ ብርኽ ዘርኢ? ኣንቲ ወይ እኮ ደቂ ኣንስትዮ እተዋ ጥራይ እኳ ኢለ። ኣይሰማዕካንን ዲኻ? ኣነስ ናይ ክልቲኡ ኣለኒ። ወዲ ሓምቢር ተበተኽ። Good evening, ladies and gentlemen. This is the Eri TV headquarters, and this is this evening's news. Actor, comedian, and host Yonas Fisaye Tino has been found at his home drunk and asleep. When asked why was he drunk and asleep, he said, "I don't know." Actress Suzanne Tekle has divorced her husband Sadat Ahmed because he has no money. And when we reached Sadat Ahmed for some comment, he said, "ድላያ ትግበር፣ ድላያ ትግበር፣ ጉዳይ ድዩ ኮይኑ?" Actor Abraham Teklab has also been lost for weeks, and after a thorough search, he was also found at Yonas Fisaye Tino's house, also drunk and asleep. And when we asked what happened, he said, "I also don't know." Actor Thomas Yemane Abera admitted his hair is fake and has been using human hair for 17 years. And when we asked for some comment, he said, "In order to give you some comment, you have to pay me 50,000 birr, and then I will do an interview being bald." This is today's evening news. Thank you. ንዓይኒ ብሕተይ ቁስሊ። በስመ ኣብ። ይርኢ ኣለዎ፣ ኣብ መስትያት። ቪቪያን ኣርኢ ኣለኹ። ዓጽሚ። ዋ፣ ካብዚኣ ጽቡቕ ደለ። ተቆርጢመ ዓጽሚ። መልሶ ክብረ። ሸዊት። ክጽቡቕ ጌራ ትሪኦ ደላ? ስነይ ተሴረ። ዋ። ሕረ፣ ሕረ፣ ኣሪኒ። ስቴኪኒ። ዋ። ኣሪኒ፣ ሊበይ። ድምፂ ግደፊ፣ ድምፂ ግደፊ። ቆጽሊ? ድምፂ ግደፊ፣ ድምፂ ግደፊ። ዓካት። ዋ። ኣረ፣ ኣሪኒ፣ ኣሪኒ። ድምፂ ግደፊ። ኣረ፣ ኣሪኒ። ቆጽሊ። ድምፂ ግደፊ። ነጠራ ባብለይ፣ ነጠራ ባብለይ። እወ፣ እወ። ኣታ ሳልሰይቲ ኸይድ። ናይ ነቲ ኣኸባር? ምን? ሽጉርቲ። ጸብሒ። ደርሆ። ዝግኒ። ኣረድኒ። እወ። እዞም ደቂ ጋሽ ባርካ ይስምዑኻ ናይ ዝዓካት ደልካዮ ግን። ከማ ጌርካ ዳ ትብልና ሰላጣ። ኮይኑ ዓካት? ካውሎ። ኣረድኒ በይ በጃኺ። ትዝምተርታይ። ትዝምተርታይ። በቃ። ስልጣን እያ። ብራቮ፣ ብራቮ። ይምተር ዲኻ? እዚ ናይ መሳጅን ቀዳማይ ድመፀ ርእሱ። ሽሮ፣ ዓደስ ኣይኮነን። ተሓንቲ ቀይራ፣ ተሓንቲ ቀይራ። በልያ፣ በልያ ግን ተሓንቲ ቀይራ። ተሓንቲ ቀይራ። ድምፂ ግደፊ። ኢደይ ተቐርጢመ። ብሽኮቲ። ከመይ ጌርካ ዲኻ ዘልዕጎ? ኣስቤዛስ? ኣስቤዛስ ከማይ ተተሓዘ? ኩሉ ብሓፈሻ ገይረ ሒዘ እየ ከይደ ተቃውሞ ገብር። ዘወይ ማለት እዩ፣ ከምዚ ጌርኩም ትብሉ ዓካት በሊዕኩም ሰባት ተጠንቀቑ። ዓለም በሻዕና ጭስ! ኣኽረረት ዓለም በጃኻ። እስኻ እንታይ ካብ ምልማን ሓሊፍካ ትልምኒ ትውዕል? ኣነ ኣበይ ንህዝቢ ትግራይ ድምፂ ኮይንክ ትኣስሪ? ንህዝቢ ትግራይ ድምፂ ይኮነን። ቀዳይ ቀዳይ እዚ ትገብርዮ ናብ ባምቡላ ገጽ ክትጸሪ ኣለኺ። ትገብርዮ ፊልተር ቀይርዮ። ንኣዶናይ ስወፂኽሲ፣ ኣብ ግዜ ሽግር እቲ ድሮን እኳ ትሚሊ ኣይብላዕ ኣይስላዕ እቲ ድሮን ትሚሊ ጽሉል እዩ። እስኺ ግንሲ፣ ቀዳማይ ነገር ክትልምን ኢልኪ ምስ ኤርትራውያን ለሓስሓስ ትብሊ ክስኺ ነግረኪ በሊ ሕጂ። ኣንጻር ኣዶናይ ካብ ኮንኩ ዳ ሓላቕ ተካል እጋራ። ዓለም በሻዕዳ ንመን እንታይ ኣልክት ኣነ እንታይ ስኽነ እንታይ ታሪኽ ጌርክ ብጀካ ምልማን። ኣብ ጎኒ ትግራይ ጌርክ ትኽስኽስ። ደኣ፣ ጎሪብኒ እኳ እዩ። ከምኡ ኢለ ስስዕቲ ኢኺ ማለት እዩ፣ ሓሳድ ኢኺ ማለት እዩ። ሓሳድ እያ፣ ብሓዋ ትቐንእ፣ ሓሳድ ኪዲ፣ ተካል ፊልተራ። መንካ። ምልዕሳወ። ጓራያ ሓሲቡ፣ ዋይ፣ ጎሪብኒ ግን፣ ናይቲ እዚ ብፍሉይ ኣብ ወጻኢ ሃገር ዝነብሩ ዜጋታት ኣብ ዝነብሩሉ ሃገር ሓዳር እናሃለዎም ሳሕቲ ዝፍጽምዎ ተግባር እዩ። ነዚ ጉዳይ ዘጻረየት መርማሪት ሰማይነሽ ጸጋይ፣ ንዘይሕጋዊ ተግባራት ጥርጡር መድሃኔ ቦኽረጼን ምስኡ ቃል ኪዳን ዝኣሰረት ጥርጥርቲ ሰናይት ኣስገደን ብኸምዚ ዝስዕብ ገሊጻቶ ኣላ። ናታ ቃል ምስ ተወሰደ፣ ናብ ክሱስ ኢና ኣቢልና። ክሱስ ክኸይድ እዩ፣ ዕረፍቱ ወዲኡ እዩ ዝብል ሓበሬታ ስለ ዝመጸና፣ ብቐጥታ ናብኡ እዩ። እሱ ሕጽኖቱ ኣብ ጌስት ሃውስ ኣብ ሓዝሓዝ እዩ ዝሕጸን ነይሩ። ሕጂ መጸዋዕታ ሂብናያ ንዓኣ፣ ነዛ ኣመልካቲት ምስ ሓደ ቤተሰባ ነይራ፣ መጸዋዕታ ሂብናያ። ብዝኾነ እሳ ኣብቲ ገዛ ምስ ከደት ክቕበል ኣይከኣለን። ገዛ ዓጽዮም ኳሕኲሖም የለን ዝብል ሓበሬታ ካብታ ዋና ገዛ መጺእዎም። ናብ ኣባላትና ደዊለን፣ ናብዞም ድጋፍ ኣሃዱ ማለት እዩ። ድጋፍ ኣሃዱ ከኣ ናብቲ ሰብ፣ ኣብኡ ከይዶም ነቲ መጸዋዕታ ኣብጺሖምልና። ብኡ መሰረት ከኣ ክሱስ ቀሪቡ። ክሱስ ቀሪቡ ኣብ ትሕቲ ቀይዲ ኣትዩ፣ እቲ መስርሕ መርመራ ተኻይዱ ማለት እዩ። ጥርጡር ኣብ ስዊዘርላንድ እዚ ዝቕመጥ፣ ኣብኡ ዝፈልጥዎ ቃል ኪዳን ወይ ዝኣሰርዎ ቃል ኪዳን የብሎምን። እዞም ሰባት እዚኦም ካብቲ ጥርዓን ዝቐረበና እሞ ካብ ኣመልካቲት ብዝረኸብናዮ ሓበሬታ ማለት እዩ፣ ኣብ ሊብያ እዮም ዝራኸቡ። ኣብ ሊብያ ተራኺቦም፣ ኣብ ሊብያ ሓደ ቆልዓ ወሊዶም፣ ተታሒዞም ንዓዲ ጥልያን ኣትዮም፣ ካብ ዓዲ ጥልያን ከኣ ኣብ ስዊዘርላንድ እዮም ዝቕመጡ። ኣብኡ እዞም ቆልዑት ተወሊዶም ብሓባር ከኣ ኣብ ስድራ ቤት ክርእዩ ኢሎም ኣብ 2022 እዮም ዝመጹ። መጺኦም ከኣ ኣብዚ ወግዓዊ ቃል ኪዳን ገይሮም፣ መርዓ ተገይሩ፣ ስድራ ቤት ተኣኪቡ፣ እቲ ሕጋዊ መርዓ በቲ ናይ ባህልናን ልምድናን ማለት እዩ ተኻይዱ። ሕጂ ኣብቲ ዝነብሩሉ ሃገር ዘለዎም ቃል ኪዳን የብሎምን። ከም ቃል ኪዳን እውን ኣይፍለጡን እዮም። ዋላ ካብ ክሱስ እውን ዝረኸብናዮ ማለት እዩ። ሰብ ቃል ኪዳን ምዃኖም ዝፍለጥ የለን፣ ዝወርድ ቃል ኪዳን ከኣ የብሎምን ኣብኡ። ኣብዚ እዩ ዘሎ እቲ ቃል ኪዳን። በዚ ከኣ ዝኾነ ነገር ዝገበሮ የለን። ዋላ ምስ በለ እውን ተሓቲቱ እዩ። ቃል ኪዳን ፍቱሕ እየ ኣነ ዋላ እንተበለ ዘቕረቦ ሰነዳት ዋላ ሓንቲ የለን። እቲ ምትላል ንሱ እኳ ነብሱ ይፈልጣ እንድዩ፣ እንዳፈለጠ እዩ ነቲ ታሽሙ ኣቢልዎ። ደቁን ሓዳሩን ኣብቲ ዝነብረሉ ቦታ ገዲፉ ኣብዚ ሃገር መጺኡ ከኣ ሓንቲ ሰሪሓ ትነብር ዝነበረት ጓል ኣንስተይቲ እዩ ዝምርዖ ማለት እዩ። ሕጂ እሶም እቶም ገዛ ክገብርዎ ዝግብኦም ነይሮም እዮም ስድራ እንዳ ጓል። ኣነ ጓልኩም ደልየ ኢሉ ስድራ ቤቱ ሒዙ ናብቲ እንዳ ጓል ክመጽእ ከሎ መን እዩ እንታይ እዩ ከረጋግጽዎ ዝኽእሉ ነይሩ እዩ፣ ግን ኣይተገብረን። እቲ ምትላል ሕጂ ኣብዚ እዩ ዝፍጸም ዘሎ እኳ። እሱ መጀመርታ ቃል ኪዳን ኣውሪደ ክብሎም ከሎ ኣበይ ኣሎ እቲ ዘውረድካዮ ናይ ቃል ኪዳን ናይ ፍትሕ ወረቐትካ ኣርእየና ክብልዎ ግብኦም ነይሩ። ኣይበልዎን ግን እዚ። ዓደይ። እንታይ ኣሎ? ዓደይ ናፊቐ። እንታይ ኣሎ? ዓደይ። ዋ። ዓደይ። ወይ። ስብሃት ግን ወሪድዋ። ዋ። ሓጎሳ፣ ተጉርዕ ድያ? እንታይ ፈሊጠ? ስብሃቱ፣ ተጉርዕ ድያ? እንታይ ፈሊጠ? ወይ ትጉድና። ትርሻን? ኣቤት። ተጉርዒ ዲኺ? ኣይፈለጥኩን። እንታይ ደኣ ትገብሪ ኣለኺ? ትደርፊ? ትደርፊ ኣለኺ? እውይ፣ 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 እውይ። እንታይ ደኣ ወሪድና? ሎምስ ተደርቢሽና። ተደርቢሽና። ሰብ ኢልና ደንጎላ ኣምጺና። ደንጎላ? ባባ፣ ተጋጌ፣ ተጋጌ። እንታይ ደኣ? ሰብ ኢልና ቡምቡላ ኣምጺና። ቡምቡሎ? ቡምቡላ። ኣበይ ቡምቡላ ደኣ? ቡምቡላ ደኣ እዚ ቦምቦሊኖ። እንታይ ቦምቦሊኖ ታስባ? ቦምቦሊኖ፣ እዚኦም ቦምቦሊኖ። ናይ ቆልዑ መጻወቲ ኣሎ ቦምቦሊኖ። መጻወቲ ዶ በልካዮ? ቦምቦሊኖ። ባዕላ ትፈልጥ? ኪዲ በለ ከድና ኣለና ባዕላ ትፈልጥ። ኣውፅኢ ንሕንስኺ። ንኹሉ ሰብ ኣይትእመን። ሓደራ ንኹሉ ሰብ ኣይትእመን። ምእማን ጽቡቕ እዩ፣ ምጥርጣርን ምጥንቃቕ ግን ዝሓሸ እዩ። ምኽንያቱ ሽኮርን ጨውን ተመሳሰልቲ እዮም። እቲ ርጉም እቲ ጨካን ናይ ለዋህ ሕብሪ ሒዙ ክመጽእ ይኽእል እዩ እሞ፣ ስለዚ ቀሲንካ ወስን። ብግዝያዊ ስምዒት ቀዋሚ ውሳነ ኣይትወስን። ርኢኻ፣ ጥዒምካ፣ ኣረጋጊጽካ ወስን። ደሪፈ ትብል እያ፣ ቀጅ ደምፃል ካብ ቲክቶክ ዝውዕላ ደረፍቲ ኣይፈቱን እያ ነው። የኔ መልክዕ። ኣነ ሕማመይ። በቃ ደራፋይ ኮይንካ ኣብዛ ቲክቶክ ተስጣሕ እንድሕር ኮይንካ ትብል ተኮይንካ፣ ብለሊት ኩሕልኻ መጽ ትኸውን ተኾንካ፣ በቃ ሰብ ኣይገልጽን እየ ካብዚኣ ንላዕሊ። ባዕልኻ ግበራ እታ ህዝቢ። እሞ፣ ዝልባዓት። ሊያ ጸጋይ፣ እዚአን ናይ እዚአን ተጋደልቲ። በዓል ልያ ሽኮርናታት ዘይሰ በዓል ልያ ኢልካ። ውይ፣ ሰይቲ መፂፅ። በዓል ሰይቲ መፂፅ ኢልካ። በዓል ኣበባ ሃይለ ኢልካ። ነዚአን ባይ ተህስስልና፣ እዚአን ባ ኣጉልሑልና። ኣውፅወን እስከ፣ ኣውፅወን ደገ። ዋ፣ ስምዓ እንዶ መንግስቲ ኤርትራ ግን። ነተን ገዳይም ደገ ዘይተውፅአን ኢኻ። ዋ። ክኽልም ኢለካ ኢና፣ ሕጂ ክኽልም እየ። እተን ገዳይም ተጋደልቲ እውፃእ፣ ህዝቢ፣ ኣታ ንጉስ ህዝብኻ ጥለበን። ጥለብ። ህዝቢ ጥለበን፣ ንወፃኢ ምፃእ፣ የርእያና ምርኢት፣ እስኻ ኸዓ ስደደን። እልፊ ብሰለፈን ከዝምራ ትደልያ ተጋል መርከብ። ነዚአን ክርኢ ኣወዳት ደግምዎ ስታይለን። ስለዚ ኣበባ ሃይለ ትውፃእ፣ ጥለበታ ህዝቢ እስኻ። ህዝቢ ዲያስፖራ ምስ ዘለኻ፣ ኣበባ ሃይለ ደገ ወፂኣ ክንሪኣ እንደሊ እሳ ተሳዕስዐና። ኣብርሀት ኣንከረ። እቶም ተዋሳእቲ ኩሎም ምስ ግዜ ነሾም ጀንዶም ገለመሊኦም ጀንዶኦም። ኣምፃልና እሶም፣ እሱ እዛወሩ ተዓብዒቦም ዘለዉ። ዝርኽስ ህዝብኻ ኣውዲእካ ምሕላፍ ደድመፃ ሜጣ ጉኑ ሜጣ ክፅዋዕ ኣብዚ። እሱ ኣውፅዎም ንዖም። ዋ፣ ሓቂ ደቂረ ንዕኦም ነብሳዮም። እሶም እዮም በቃ ህይወት ዝዘርኡልና። ካብዚ ጭንቀትና ዘጓላጉሉና ደርፊ ኣብርሀት ኣንከራ ክንሰምዕ ከለና ኣብዚ ንሰምዕ፣ "ሰላም በሉለይ፣ ሰላም በሉለይ" ኢላ ኣብዚ ተደርፍ ኩሉ ድርዛሕ ምነብዐ። ተቃዋማይ ደጋፊ እዩ ወደቂ፣ ንዓይ ኮነ በዓል ትነጽንሕ እንጂ። ኣውፅወን ሰብ። እዋ። ሕጂ እዚ ኣብቲ ሳይት ዘሎ እቲ ቀታሊ ኮይኑ ወንትድ ኮይኑ ዘሎ እዚ እዩ። ዕብዮ፣ ዕብዮ። የዕብዮ። ኣብ ትሕቲኡ ንለካ እቲ ሰከንድ ዲግሪ ቻርጅ ትብል ዘሎ፣ ብላድ ፋታል ሹቲንግ፣ ብሽጉጥ። ናዳ ሰው የገደለ። እንታይ ኮንካ ሕጂ ንስኻሲ ናይ ምቕታል መንፈስ ዘለካ ኣይትመስልን ኢኻ። ክፉእ ተካል ትርኢትካ ጽቡቕ ከለኻሲ እንታይ ኮንካ ቀቲልካ ሰብ? እሞ ኣብ ካናዳ ትሰምዕ ተሊኻ ኣብዚ ንዓል ወሽካ። ክፉእ ተቐተለስ፣ እ? እንታይ ኢሉ ሙዚቃ ኣብቲ ክስታይ ጽሒፎም ኣለዉ? ዋላ ተቐትለት ትኽክለኛ ሰብ መባእሱ ኣይኮነን ቀቲሉ። እዚ ኣብ ድራግ ዲለር እዩ ነይሩ ኢሎም። እቲ ዝተቐተለ ሰብ ኣብ ዋላ ሓደ ዘይፈልጦ ጉዳይ እዩ ተቐቲሉ። ወይ ኣነ ሓወይ። ዋላ ሓደ ቅድሚ ሕጂ ተቐተለ ብርጌድ ንሓመዱ ድዩ? I don't know፣ ናይ ምንታይ ናይ ብርጌድ ንሓመዱ ድዩ ገለ፣ ግን መባእሲኦም፣ እቲ ኬዝ ዝነበረ ኣብቲ ኮሚኒቲ ዝነብረሉ ሰብ፣ እተን ናይ ዓይኒ ምስክር ዝነበራ ክሕብር ኣይደለያን፣ ሓደገኛ ገዛውቲ እቲ ኤርያ ዝነበርዎ ኢለን፣ ንህይወትና ውሕስና ስለ ዘይነበረና ክንሕብር ኣይከኣልናን ኢለን። ድሕሪኡ ተሳኢኑ ኣብቲ ዓዲ፣ ኣብቲ ዓዲ ምስ ተሳእነ ኣብ ኢትዮጵያ ላንደድ ከም ዝገበረ ተፈሊጡ ማለት እዩ። ካብ ካናዳ ሃዲሙ ኢትዮጵያ ከም ዝኣተወ ተፈሊጡ። ኣብ ኢትዮጵያ ተደልዩ ኣይተታሕዘን። ሕጂ እቲ ድሞተ ድሕዝነካ ነገር መባእስቱ ወይ እቲ ካልእ ነገር ኣይኮነን። ብጌጋ እዩ ሞይቱ እቲ ድሞተ ሰብ ከማን። እሱ ድቀተሎ። ትሪኣ እዚኣ። መዓት ዲቴይል እዩ ዘለዎ ኣብቲ ውሽጢ። ሰው ሓደገኛ ሰብ ስለ ዝኾነ ብኣካል ትሪት ከይትገብርዎ እዩ ዝብል። እንድሕር ሪኢኹሞ ኣብ ሎካል ዘሎ ፖሊስ ሓብሩ ወይ ከዓኒ ቁፅሪ ቴሌፎን ኣለዎ ገለ እዩ ዝብል። ኩሉ ግዜ ብዘይ ዕጥቂ ስለ ዝንቀሳቐስ ማለት እዩ። ሕጂ ሓንቲ ግዜ እንድሕር ደኣ ከምዚ ዓይነት ነገር ኣጋጢሞ ንክነብር ክብል ግድን እንዳቐተለ እንዳተሓበአ እዩ ክኸይድ ዘለዎ። ስለዚ እንድሕር ከም ሰብ ሪኢኹሞ ብዝኾነ እንታይ ሽሙ ኮይኑ ኢልኩም ትሪት ከይትገብሩ ተጠንቀቑ። በቃ ረኣይዎ ኩልኹም ቁረፅዎ እዚኣ ሰረትኩም ኣከለኹም ዋላ እስላምኩም ዋላ ሓማሴንኩም። ብስጥኽ። ገርም እኮ እዩ። መን እዩ ሽሙ ዝበሃል? ሽሙ ፊልሞን ፍስሃየ ገለ፣ ምሽ ክነንብቦ ጸኒሕና? ፊልሞን ፍስሃየ ገለ እዩ ዝብል። ጽኑዕ ከምጽልኩም እየ ናቱ። ይሄ ነው ነፍሰ ገዳይ ነው ኢትዮጵያውያን፣ ይሄ ሰው የገደለ ነው። እስካሁን ስላልተገኘ እናንተም መጠንቀቅ አለባችሁ የኔ ውዶች፣ የኔ ወንድሞች፣ የኔ ማሮች ማለት ነው። ይሄ ሰው ገድሎ ለ2 ዓመት የሚያክል ተሰውሮ ስላለ እናንተም የኛ ደም ናቸው እንዳይመጣችሁ። እዩት፣ ቁረጡ።